ሰላም፣ ከመይ ትኾኑ ክቡራት ተዓዘብቲ? ናይ ሎሚ መደብና ሓደ ካብቶም ዓበይትን ኣገደስትን ዝኾኑ ዓውደ ትምህርቲ ኢና ክንዛረብ፣ ንሱ ድማ ቁጠባ እዩ። ምክትታልኩም ዕድም። ቅድሚ ተኺልና ናብ እንታይ ማለት እዩ ቁጠባ ምእታና ነዞም ዝስዕቡ ሰለስተ ክልሰ ሓሳባት ንረዳእ። ደቂ ሰባት ኣብ ዓለም ክንነብር ከነማልኦም ዘለና ድሌታት ኣለውና። እዞም ድሌት ንብሎም ድማ ካብ ሰብ ናብ ሰብ ተመሳሰልቲ ክኾኑ ይኽእሉ ወይ እውን ዝተፈላለዩ። እቲ ሓደ ጠባይ ናይ ደቂ ሰባት ድማ ድሌታትና ካብ ግዜ ናብ ግዜ እንዳወሰኹ እዮም ዝኸዱ። ከም ንኣብነት ንኣሮን ንውሰድ። ኣሮን ንስርሑ ብእግሩ እዩ ዝኸይድ። ድሕሪ ግዜ ድማ ኣሮን ሞቶ ተዝገዝእሲ ስራሕ ቀልጢፉ ክኣቱ ምጀመሩ ኢሉ ይሓስብ። ከይዱ ድማ ሞቶ ይገዝእ። ኣሮን ሞቶ ምስ ሓዘ ድማ መኪና እንተትህልወኒስ መዓት ከተማታት ምዞርኩ፣ ሰባት እውን ምተላለኹ ኢሉ ይሓስብ። ከይዱ ድማ መኪና ይገዝእ። ከምዚ እንዳበለ ድማ ናይ ኣሮን ድሌታት እንዳወሰኸ ይኸይድ። ድሌታት ደቂ ሰባት ድማ ኣብ ክልተ ደረጃ ከፊልና ክንሪኦም ንኽእል። እቶም ቀዳማይ ደረጃ ዘለዉ ድማ ቀንዲ ወሰንቲ ንህይወት ደቂ ሰባት ክኾኑ ከለዉ፣ እቶም ካልኣይ ደረጃ ዘለዉ ድማ ወሰንቲ ዘይኮኑ። ብሓጺሩ ድማ ቀዳማይ ደረጃ ዘለዉ እንድሕር ጎዲሎምና ብህይወት ክንቅጽል ኣይንኽእልን። በንጻሩ ድማ ካልኣይ ደረጃ እንድሕር ጎዲሎም ግን ብህይወት ክንቅጽል ንኽእል ኢና። ቀዳማይ ደረጃ ድሌታት ከም በዓል መግቢ፣ ማይ፣ ክዳውንትን ካልኦትን የጠቓልል። ካልኣይ ደረጃ ድሌታት ድማ ከም በዓል መጋየጺ፣ መኪና፣ ሞባይላትን ካልኦትን ብዙሓት ክንጠቅስ ንኽእል። ዋላ እኳ 1000 ግዜ ድሌታትና ዘይውዳእ እንተኾነ፣ ናይ ዓለምና ባህርያዊ ሃብቲ ግን ኩሉ ግዜ ውሱን እዩ። ብሰንኪ እዚ ክልተ ተገራጫዊ ነገራት ድማ ሕጽረት የጋጥም። ዕዳጋ ኬድካ ሓደ ንብረት ተወዲኡ ክጸንሓካ ከሎ ሓደ ካብቲ መሰረታዊ ኣብነት ናይ ሕጽረት እዩ። ስለዚ ሕጽረት ክሳብ ዘሎ ንሕና ደቂ ሰባት ዝደለናዮ ናይ ልብና ክንረክብ ኣይንኽእልን ኢና። እዚ ማለት ድማ እቲ ቀንዲ ንዓና ዘገድሰና ሓደ ካብ ሓደ ኣወዳዲርና ኢና ንወስድ። ሓደ ነገር ኣወዳዲርና ምስ መረጽና ዋጋ እቲ ዘይተመርጸ ዕድል ንኸፍል ኣለና ማለት እዩ። እዚ ንኸስሮ ዘለና ዕድል ድማ ዋጋ ዕድል ኢልና ንጽውዖ። ንኣብነት እዚ ጆሲ እዩ ዝበሃል። ጆሲ ኣብ ክረምቲ ክልተ ምርጫ ኣለዎ። ወይ ጌም ክጻወት 2 ወርሒ ምሉእ፣ ወይ ድማ ንሰዓት 10 ቅርሺ እንዳተኸፍለ ኣብ ሓንቲ ካምፓኒ ከም ዳታ ኢንተር ኮይኑ ክሰርሕ። እንድሕር ኣብታ ካምፓኒ ክሰርሕ ወሲኑ፣ ንመዘናግዒ ግዜ ክስእን እዩ። እንድሕር ጌም ክጻወት ወሲኑ ድማ እቲ ንሰዓት 10 ቅርሺ እንዳተኸፍለ ዝሰርሖ ስራሕ ክኸስሮ እዩ። ስለዚ ናይ ጆሲ ዋጋ ዕድል ጌም ንክጻወት 10 ቅርሺ እንዳተኸፈልካ ስራሕ ምስራሕ ክኸውን እንከሎ፣ ዋጋ ዕድል ስራሕ ክሰርሕ እንድሕር መሪጹ ኸኣ ከይተዘናግዐ ትምህርቲ ክጅምር እዩ። ስለዚ ኣብ መወዳእታ ስነ ቁጠባ ነዞም ዘይእኹላት ባህርያዊ ሃብቲ ከመይ ገይሩ ብማዕረ የመራቕሖም የጽንዕ። እዚ ማለት ድማ ተመራመርቲ ስነ ቁጠባ ኣብ ምርጫን ጠባይ ህዝቢ ኣብ ኣጠቓቕማ